ሰላም ሰላም ናይ ሙሉ ራያ ዩቱብ ተኸታተልቲ ሓሚናኻትኩም ኣነ እግዚአብሔር ይመስገን ሰላም እየ ሓምዛ ኣነ ሰላም ድንኹዎ ድማ ሰላም ትኾነለይ ተስፋ ይገብር እና ሓሚ ፀኒሕኻትኩም ባነ ወገን እግዚአብሔር ይመስገን እና ኸራት ሓቴ ናይ ልማዓልቲ ቪድዮ ሕዘልኩም መፀ ድንኹ ማለት እዩ ብውሽጢ መስመር ማለት እዩ ናይ ዩቱብ ኣከፋፍታ ኣርኢና ናይ ፌክ ኣከፋፍታ ኣርኢና ድረኽናን ማለት እዩ ድኡ ካርኤክን መፀ ማለት እዩ እና እስካዕ መጨረሻ ተኸታተሎ እዚ ቪድዮ እውን ብላይክ ጀምሮ ማለት እዩ ሓደሽቲ ድኾን ከለ ሰብስክራይብ ላይክ ብምግባር ቤተሰብና ኾና ማለት እዩ ብተፈላለዩ ቪድዮ ኣምሃር መዘናግዕ ንብሎ ቪድዮታት ሕዝና ኣለኹም ንመፅና እና ቤተሰብና ይኹኑ ንብል ማለት እዩ እና ነደና ልማዓልቲ ቪድዮና ንኸደና እስካዕ መጨረሻ ተኸታተላ ማለት እዩ ኸራት ኣሕዋተይ ሽዳዊት ምስኣተና ማለት እዩ ብታሕተይ ዩር ትብል ናግንየና እዛ ዩር ትብል ንጨቅጣ ማለት ሽዳዊት ምስኣተና ካብኡ ኣብ ላዕለይ ማለት እዩ እንዳረአየኩን ለኾይኑ ምልክት ያቕምጥለኹ ልኽነ ሴቲንግ ድብል እንሆ እዛ ሴቲንግ ትብል ንጨቅጣ ማለት እዩ ሴቲንግ ድብል ምስ ጨቐጥና ከምዚ ዓይነት ፅሑፍ ክመፀልና እዩ ካብኡ ኣብ ታሕተይ ኣካውንት እና ኣብ ታሕተይ እዛ መበል ሰልሰይቲ ንወቅዓ ማለት እዩ መበል ሰልሰይቲ ምስ ወቅዕና ያ ኣብ ላዕለይ እንሃ ክድመር ማለት እዩ እዛ ክድመር ንወቅዓ ካብኡ ናይ ጀዋልና መኽፈቲ ክመፀልና እዩ እዛ ናይ ጀዋልና መኽፈቲ ንኸፍት ማለት እዩ ናይ ጀዋልና መኽፈቲ ብድበልና ማለት እዩ ከምዚ ዓይነት ፅሑፍ ክመፀልና እዩ ካብኡ ኣብዝና ክሬት ኣካውንት ትብልና እዛ ክሬት ኣካውንት ትብል ንጨቅጣ ካብኡ ክልተ ፅሑፋት ክመፀልና እየን እዛ ልዑል ኮላይ ንወቅዓ ማለት እዩ ሓድሽ እንትን ስለ ንደሊ እዛ ላዕለይ ተወቃዕኸን ካብኡ ክልተ ፅሑፋት ክመፀልኽን እየን ከምዚ ዓይነት ካብኡ ኣብዚ ማለት እዩ ታብኽን ይኽን ናይ ዩቱብ ኽን ስምሲ ታብኽን ትፅሕፋ ኣለይኽን ትደልያ ናይ ኻትኽን መርጫ እዩ ማለት እዩ ሕዚ ኣነ ዋላ ታብለይ ክፅሕፍ ሙሉ ዋላ ብለይ ክፅሕፍ ስቲክ ማለት እዩ ሕዚ እንድዒ ሙሉ ኮይኑ ድደልዮ ከምዚ ልታሕተይ ኢለ ሙሉ ይብል ላዕለይ ኢለ ሙሉ ይብል ማለት እዩ እንድዒ ሙሉ ራያ ክብሎ ደልየለ ኣብ ላዕለይ ሙሉ ይብሎ ኣብ ታሕተይ ለለ ራያ ይብሎ ማለት እዩ እና ገብርኽን ይኽን ትኻፍትኦ ትኽእላ ማለት እዩ ኸራተይ ካብ ከምዚ ይኽን ምስሓፍኸን ኔክስት ድብል ኖ ኣብዚ ኔክስት ድብል ተወቅዕኦ ማለት እዩ ኔክስት ክን ምስ ወቅዕኽኖ ከምዚ ዓይነት ኣርባዕተ ዓይነት ፅሑፋት ክመፃልኽን እየን ማለት እዩ ኣርባዕተ ዓይነት ፅሑፋት ምስ መፃልኽን እዛ ናብ መጀመርያ ትወቅዓ ማለት እዩ ናብ መጀመርያ ምስ ወቃዕኽና ካብዛ ልዑል ኮላይ ፅሕፍቲ ትጨቅጣ ካብ ለለ መበል ካልአይቲ ትወቅዓ 12 ብኽን ተፅሕፋ ማለት እዩ ኣብዛ ናይ መበል ሰለሰይቲ ለለ ተወቅዓ 1991 ብኽን ትወቅዓ ማለት እዩ ትፅሕፋ ካብኡ መበል ረብዓይቲ ለለ ፋሚሊ ድብል ክመፀልኽን እዩ ኣርባዕተ ዓይነት ፅሑፋት ምስ መፃልኽን ካብኡ እዛ ናይ መጀመርያ ፋሚሊ ትብል ትወቅዓ ማለት እዩ ካብኡ ብታሕተይ ኔክስት ድብል ክመፀልኽን እዩ እዛ ኔክስት ትብል ትጨቅጣ ኔክስት ድብል ምስ ጨቐጥክና ማለት እዩ ኣብ ላዕለይ ሰለስተ ምርጫ ክመፀልኽን እዩ ካብኡ እዛ ናይ መጀመርያ ተወቅዓ ማለት እዩ ካብ ኣብዚ ፓስወርድ ኣግቢ ይብለና ኣሎ ማለት እዩ ደቂ ነዋ ኣብዚ ፓስወርድ ዘይትርስዖ ፓስወርድ ኣትያ ማለት እዩ እንድዒ ብቁፅሪ ማለት ደኣቤክና ሕልፊ ድብለክን ኮይኑ መሳሊልኽን ሞክሮ ማለት እዩ ሕዚ ኣነ ኩሉ ግዜ እዞም ፌካይ ማለት እዩ ብመሳልል ገበርኩ ድሕልፈ እንዳ እሽሊ ብቁፅሪ ሲ መብዛሕትኡ ኣሕልፈኒ ማለት እዩ እና ሕዚ መሳልል ገብረ ስለ ድብሎም መሳልል ገብረ ክኸፍቶ ካርኤክ ማለት እዩ ደቂ ነዋ ኣሕልፍኒ ኖ ሓዚ ርአዮ ኔክስት ድብል መፅለይ እንሆ እዛ ኔክስት ድብል ክወቅዓ ማለት እዩ ኔክስት ድብል ምስ ወቅዕኽዎ ብታሕተይ ሎንገር ዶ ገለ ድብል መፅልና እንሆ ማለት እዩ እስስና ንወቅዖ ማለት እዩ ብእግሪ
أيوة رأيوه سلا حدش خافت يدنه همزولو بعد موصل لينه خافت لينه مالتي دوك النوا زحازر خافتنا ييتوب إذا وزن هاي مالتيو سلازي زنو فيك اللي تقبرو مالتي فيك ندعدلخن دي تتقامالو مالتيو همز جبرخن تخافتات خلايخن حزي ندعي سبسكرايب دنا عالخن تقبر دلخن ولا حزي دنا علي أنا ندعي سبسكرايب كقبر دلي همز جبر يصحف ملو رايتو بيلي يصحف مو بالعلي تمتصلي مالتي همز تريا كاو همز جبر سبسكرايب يقبر مالتي إنا خراتي سبسكرايب دي جبرخن لا همزة جبرخن أول جبرخن سبسكرايب جبرها مالتيو هاو همز جبرخن صحفخن دتي حدش مالتي فيك د همز جبرخن خافتخن سدز حدش يتوبخن همزة جبرخن اسكعلي بدأ تيكن همزة جبرخن سبسكرايب تقبرو تخيلايخن كاوليلي بروفايل هم يقبرخن مالتيو بتحت يورتل هذا يورتل نوقعه كاو دزا بروفايلا دزا مالتي نوقع دو على دزا مولو ملتي لازم دنا بروفايل ملكت دو نوقعو كاو همزة عينت قورنا لا دافوت يكوس دنا بعلو مالتيو كاو ناي دينجل مارا ولا كقبر مالتي بروفايل أنا سيف قورينه أريا ناي دينجل مارا متعيد بحال قورو بروفايل قورا مالتي حزنه ندعي كود بتككل فلت أي خوينة يوتيوب لا كقبرك خليه مالتي ندعي ديدلي خوينة فكله كقبرك خليه مالتي إنه همز جبرخن فكله يوتيوب لا تتكمت خليه خن أزنه هل تصحفات مالتي أزنه سمخات خن بالعلي الرئيس تغيرات خليه خن أزلله يوتيوب خن سلمتاي هم تجلس تبلغت خليه خن مالتي تصحفات لست خليه خن دي يوتيوب خن سلمتاي قدامهر ما تحد نجار ندعي بزعبة حنت نجار بزعبة مجبي مسرح ندعو خوين خن تسرحة إذن هو كان زي ناي مجبي تفعلي مجبي ناي مسرحي وخن تبلو ندعي نتفعلي نجار ندعو خوين ده هم جاور خن ندعو بقى أو حد دام أخل ندعو خوين سلتي ناي خات خن تصرحو نجار تصحفها له تخيل يو مالتي دوكنا عاوزة مالتيو إن إذا مثل مالتيو كأولي بتحتي عاوزة كده مرتي زازم هجر فيديوهات تلقات خلايا خن دس ديلك فيديو تلقات خلايا خن مالتي دقنا إن أنا لما عرفت عن حتى إذا تمثل ترد كن كون تزفاي قبر بخالي فيديو اسقعد من اللي سكن السنة إذا أخذت خنيا والخيو نا سبسكرايب لايك مقارون أي تحماق دقنا بخالي فيديو اسقعد من اللي سكن السنة إذا أخذت خنيا والخيو باي باي ጌታዬ ከሰጠኝ አልፈ